ሻሎም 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 ቤተሰብ እግዚአብሔር አምላክ ከመይ ሐዲርኩም አንሐውኩም ሰላህ አዲኔ ከም ንክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያን ናይ መዓልቲ ቃል ድብል ፕሮግራምና እዩ። ሎም ድማ ነዚ መዓልቲ ዝኾውን ቃል ሓቢርና ክንካፈል ኢና። ሎም እንካፈሎ ቃል ልዕሊ ኣሰራርሓ ግብፂ ምምልላስ ዝብል እዩ። ልዕሊ ኣሰራርሓ ግብፂ ምምልላስ እዚ እንታይ ማለት ካ ይተዳኢልኩም እኒ ልዕሊ ኣሰራርሓ ወይ ሲስተም ዓለም ምውፃእ ማለት እዩ። ምክንያቱ ግብፂ ከም ምሳሌ ናይ ዓለም ኮይና ስለ ዘላ መፅሓፍ ቅዱስ፣ ምክንያቱ ዓለም ናታ ዝኾነ ሲስተም ናታ ዝኾነ ኣሰራርሓ ኣለዋ። እቲ ናታ ዝኾነ ሲስተም ድማ ነቲ ናይ እግዚኣብሔር ኣጀንዳ ከምዘይትኸይድ ናብቲ ናይ እግዚኣብሔር ኣጀንዳ ከምዘይትስጉም ዝገብር ኣሰራርሓ ኣለዋ። ስለዚ ነዚ ናይ ዓለም ሲስተም ናይ ዓለም ኣሰራርሓ ንዕኡ እንተደኣ ዘይሓሊፍናዮ ነቲ ናይ እግዚኣብሔር ኣጀንዳ ክንነብር ከሸግረና ይኽእል እዩ። መፅሓፍ ቅዱስ ከምዚ ይብል ዘፀአት ምዕራፍ 5 ጥቕሲ 1፣ ድሕሪ እዚ ድማ ሙሴን ኣሮንን ናብ ፈርዖን ኣትዮም በልዎ እግዚኣብሔር ኣምላኽ እስራኤል ከምዚ ይብል ንህዝበይ ኣብ በረኻ በዓል ክገብሩ ለይሕደጎም። ፈርዖን ድማ እቲ ቃሉ ሰሚዐ ንእስራኤል ዝሓድግሲ እግዚኣብሔር መን እዩ? እግዚኣብሔር ኣይፈልጥ ንእስራኤል ከዓ ኣይሓድግ በለ ንእስራኤል ከዓ ኣይሓድግ በለ። ርኢኹም እስራኤል ተታሒዙ ዘሎ ናብ ናይ እግዚኣብሔር ኣጀንዳ ንኸይስጉም ብግብፂ እዩ። ርኢኹም ኣሕዋት ብዙሕ ግዜ ነቲ ኣምላኽ ዝሃበና ራእይ፣ ነቲ ናይ እግዚኣብሔር ዕላማ፣ ነቲ ናይ እግዚኣብሔር ፍቓድ ናብኡ ንኸይንኸይድ ዝገብረና ብዘይርድአና መንገዲ ዝሓዘና ሲስተም ናይ ምድሪ ሲስተም ናይ ዓለም ኣሎ። ሎሚ ግን እግዚኣብሔር ከሳግረና እዩ። ከምዚ ይብል ቀፂሉ፣ ንእስራኤል ኣይሓድግን የበለ ንሳቶም ድማ ንኣምላኽ ዕብራውያን ተራኺቡና እሞ ፌራ ወይ ሴፍ ምእንቲ ከይውርደልናስ መገዲ 3 መዓልቲ ናብ በረኻ ኬና ንእግዚኣብሔር ኣምላኽና ክንስወአሉ በጃኻ ፈቐደልና በልዎ። ንጉስ ግብፂ ከዓ ወ ሙሴን ኣሮንን ስለምንታይ ነዚ ህዝቢ ካብ ዕዩኡ ተብክርዎ ኣለኹም? ናብ ዕዮኹም ኪዱ በሎም። ፈርዖን ድማ እንሆ እዚ ህዝቢ እዚ ኣብዚ ሃገር በዚሕ እዩ፣ ካብ ዕዮኦም ከዓ ትዕርፍዎም ኣለኹም በለ። ፈርዖን በታ መዓልቲ እቲኣ ነቶም ሓላቁ ህዝቢ መዓይቶምን ከምዚ ኢሉ ኣዘዞም፣ ደጊም ባዕላቶም ከይዶም ሓሰር ይኣክቡ እምበር ነቶም ህዝቢ ከም ቀደምኩም ንመስርሕ ጡብ ሓሰር ኣይተሃብዎም፣ ቁፅሪ ጡብ ድማ ከምቲ ቀደም ዝገብርዎ ዝነበሩ ኣይግበርዎ ኣግብርዎም፣ ከምኡ እኳ ካብኡ እኳ ኣይተጉድሉ። ሓካያትዮም እሞ ስለዚ ንኣምላኽና ክንስውእ ንኽድ ኢሎም ይጠርዑ ኣለዉ። ርአዩ ስራሕ ኣኽብድልኦም ብዝግበርዎም ብዕዮ ፅመድዎም ዝብል ሲስተም ሒዙሎም ዝመፀ ንምንታይ ተተባሃለ? ናብቲ ናይ እግዚኣብሔር ኣጀንዳ፣ ናብቲ ናይ እግዚኣብሔር ዕላማ፣ ናብቲ ኣምላኽ ዝፀውዖም ስፍራ ኣእጋሮም ናብኡ ንኸይስጉማ ብካልእ ዓይነት ስራሕ ክፀምዶምን ቢዝ ክገብሮምን ይወሲኑ። ካብቲ ሓደ ቢዝ ዝብል ቋንቋ ሓደገኛ ዝኾነ መሳርሒ ናይ ፀላእ ምዃኑ እየ ክነግረኩም ደለየ። ምክንያቱ ንቤት ኣምላኽ ቢዝ እንተኮይና ነቲ ኣምላኽ ዝሃበና ኣጀንዳ ብናይዛ ዓለም ካልእን ካልእን ስራሕ ቢዝ ንድሕር ኮይና ብዘይርድአና መንገዲ ዝሓዘና ሲስተም ኣሎ። ምክንያቱ ኣብቲ ቢዝ ዝብል ናቲ ናይ እግዚኣብሔር ኣጀንዳ ነቲ ናይ እግዚኣብሔር ዓለም ከምዘይትርከብ እዩ ዝገብረልካ። ፈርዖን ድማ ቀዳማይ ዘምፅኦ ኣሰራርሓ እግዚኣብሔር ኣምላኽ ንህዝቡ ይደልዩ ከም ዘሎ፣ ንህዝቡ ከውፅኦ ከም ዝደለየ፣ ንህዝቡ ከገልግሎ ፃውዒት ከም ዘቕረበሉ ምስ ፈለጠ እቲ ህዝቢ ነቲ ናይ እግዚኣብሔር ዝቕረበሉ ፃውዒት ልቡ ኣቓልብኡ ንኸይሂብ ነቲ ህዝቢ ብብዝሒ ስራሕን ብብዝሒ ፃዕቅን ቢዝ ክገብሮ እዩ ወሲኑ። ምክንያቱ እንተ ደኣ ቢዝ ገይርዎ ነቲ ህዝቢ ነቲ ናይ እግዚኣብሔር ድምፂ ሸለል ክብሎ ኢሉ ስለዝሓሰበ እዩ። ኢየሱስ ክርስቶስ ንዘለዓለም ጎይታ እዩ። ሽዑኡ እቶም ሓላቁ ኣህዛብን መዓይቶም መፂኦም ነቲ ህዝቢ በልዎ ፈርዖን ከምዚ ይብል ኣሎ ሓሰር ኣይሂበኩምን እየ ኢሎም ድማ ነቲ ፅሑፍ ቀፂሎም ሎም። ኣሕዋት ኣስተውዒልኩም ርአዩ፣ ብዙሕ ግዜ ብዙሓት ናይ እግዚኣብሔር ኣጀንዳ ዘለዎም ሰባት፣ ብዙሓት ናይ እግዚኣብሔር ራእ ዘለዎም ሰባት፣ ብዙሓት ናይ እግዚኣብሔር ዕላማ ዘለዎም ሰባት ካብቲ ሓደ ናብ ራእይኦም ንኸይከዱ፣ ናብ ራእይኦም ንኸይስጉሙ፣ ብዘይርድኦም መንገዲ ትኽክል ኣለና እንዳበሉ ነገር ግን ብዘይ ትኽክለኛ መንገዲ ብኸመይ ትሓዙ እንድሕር ኢልኩምኒ ሓቂ ዘይኮነ ሓቂ ብዝመስል ቢዝነት እዮም ድተሓዙ። ሓቂ ብዝመስል ግን ሓቂ ዘይኮነ ቢዝነት ርኢኹም ስለ ናብራ ስለ ህይወት ስለ ብዙሕ ነገር ኣኽብዶ ይፈጥረሎም፣ ነገር ከኽብደሎም ይጅምር። ነቲ ነገር እቲ ድማ ርእሶም ሂቦም ብእኡ ክፅመዱ ይጅምሩ። ዝጎይ ዘለዉ እዩ ዝመስሎም ነገር ግን ይጎይ የለውን፣ ትኽክል ዘለዉ እዩ ዝመስሎም ነገር ግን ትኽክል የለውን። ምክንያቱ ተፀሚዶምሉ ዘለዎ ዓለም ካብኡ ንላዕሊ ክፅመዱሉ ዝግብኦም ካልእ ሓሳብ ኣምላኽ ነይሩ እዩ። ነቲ ናይ እግዚኣብሔር ሓሳብ ምፅማድ ገዲፍና ነቲ ምድሪ ተቕርቦ ነገራት እንተ ደኣ ንፅመድ ኮይና፣ ነቲ ናይ ስጋ ነገር እንተ ደኣ ንፅመድ ኮይና ናይ ዓለም ሲስተም ብዘይርድአና መንገዲ ኣብ ሓደ ማእሰርቲ
አብ ሐደ ጋቢያ አቲናሎ ማለት ዩ ካብዝገር መኩም ዞን ከምዚዮም አይነት ሰባት ወላኳ ብዙሕ እንዳ ጻዓሩ ብዙሕ እንዳ ጎየዩ ውሽጦም ሰላም ይብሉን ውሽጦም ዕረፍት ይብሉን ንምንታይ ተተባሃለ እቲ ተጸሚዶም ምሉ ዘለው አምላኻው ብዘይ ኮነ ሲስተማው ተኣሲሮም ስለ ዘለው ዩ ኢየሱስ ጎይታ ዩ ስለዚ ማንም አይነት ነገር ነቲ እግዚአብሔር ዛሃበና ጻውዒት ነቲ እግዚአብሔር ዛሃበና አጀንዳ ቢዝ ዝገብረና ሓደገኛ ሲስተም ዩ ነትና እግዚአብሔር ዕዮ ነትና እግዚአብሔር ጻውዒት ናብኡ ንኸይነቐልብ ዝገብረና ካልእ ቢዝነት እንተደኣ ኣሎ ኮይኑ እዚ እውን ማእሰርቲ እዩ ትኽክል ኣይኮነን ስለዚ ንነገራት ንኩሉ ነናቱ መንገዲ ኣለዎ ብኸመይ ዓይነት መንገዲ ንኩሉ ብነናቱ መንገዲ ተጠቂምና ነገር ግን ካብቲ ንናይ እግዚአብሔር ሓሳብ ከይነቐልብ ንኻልእ ሓሳብ ቢዝ ክንከውን ዝገብረና ሲስተም በቲኽና ንወፅእ ክንፈልጥ ኣለና ምኽንያቱ ንሕና ብዘይርድአና መንገዲ ብረቂቕ ዝኾነ መሳርሒታት ዝተፈነዉ ሲስተም ናይ ግብፂ ሲስተም ናይ ዓለም ኣለዉ ነዚኦም ድማ በቲኽና እንወፆም ቀዳማይን ዋናን መሰረት ብምሕዳስ ሓሳብና እዩ ብምልዋጥ ሓሳብና እዩ ኢየሱስ ንዘለዓለም ጎይታ እዩ መንግስተ ኣምላኽ ናታ ኣሰራርሓ ናታ ሲስተም ናታ ኣካያይዳ ኣለዋ ስለዚ ነቲ ናታ ኣሰራርሓ ብሓቂ ንድሕራቦ ኣቲኻ ክትመላለስ ትደሊ ኮንካ ካብቲ ካልእ ሲስተም መጀመርታ ክትወፅእ ኣለካ ኣሕዋት ናትኩም ዕቤት ንዓለም ምስጢር ይኹና ናትና ፍጥነት ንዓለም ምስጢር ይኹና ናትና ምክንዋን ንዓለም ምስጢር ይኹና ንምንታይ ተተባሃለ ኪንዮ ዓለም ዝኸይድ ኣሰራርሓ እግዚኣብሔር ስለ ዘለና እንተ ደኣ ነቲ ክንስጉሞ ንደሊ ስጉምቲ ኣብ ምድሪ ዘሎ ናብራ ይዓክተና ኣሎ እንተ ደኣ ኮይኑ እስቲል ናው ነቲ ሲስተም ኣይበተኽናዮ ዘለና ነቲ ኣምላኽ ዝበለኪ ነቲ ኣምላኽ ዝበለካ ንዕኡ ንኽትገብሮ ናብኡ ንኸይትስጉም ምንም ዓይነት ነገር ናይ ምድሪ ኣሰራርሓ ኣብዘይሕዘካ ደረጃ ኣብዘይሕዘኒ ደረጃ ክንበፅሕ ይግበአና እዩ መን እዮም ተዓዊቶም ንፍቓድ ኣምላኽ ኣብ ሂወቶም ዘስመሩ ተዳ ኢልኩምኒ ነቲ እግዚኣብሔር ዝሃቦም ንምኽዋን ነቲ እግዚኣብሔር ዝሃቦም ንምስጓም ናይ ምድሪ ሲስተም ንኸይሕዞም በቲኾም ዝወፁ ሰባት እዮም ናይ ኢግል ላይፍ ዘለዎም ልዕሊ ነፋስን ልዕሊ ናይ ምድሪ ኣሰራርሓን ዝወፁ ሰባት እዮም ስለዚ ሎሚ ብዙሕ ዓይነት ምኽንያታት ኣቆሚጥና ነቲ እግዚኣብሔር ዝበለና የታርፈና እንድሕራ ኣሎ ኮይኑ ክኸውን ኣይግብኦን እዩ ማንም ዓይነት ኣሰራርሓ ካብቲ ኣምላኽ ዝበለካ ደው ከብለካ እኹል ዓቕሚ ይብሉን ስለዚ ውፃእ ካብቲ ሲስተም ስበሮ ነቲ ሲስተም ሕለፎ ነቲ ሲስተም ሽዑ ናይ ትእምርትን ተኣምራትን ላይፍ ኣብ ሂወትካ ክትርኢኻ ሻሎም